فلفل تي في سلام وسناي أبستفلالي كرنعات عالم بمخوان مدبات فلفل تي في تكاتاتلو كبرانن كميتخونا كم تلمود نعاكم يبكي عزبلنا يزتفلالي مدبات حزنا متينا لنا دكريمي سناي مكتتال كم اون دكريمي اتم كساب حجي تخاتاتل تنبر سابسكرايب زيهارونكم زلوكم تخاتاتل تي فلفل تي في سابسكرايب بمهرام أبالات بيتسب فلفل تي في غتكونو دقيمي بتحتنا يعدم بارنا بتي تدالي زلو مدبات انتا يمثل حبيرنا نكتاتل كبرانن قديمه دقريمي اذا وصيا زلا حداس ملእኽቲ ናብ ኩሉ ሰብ ክትባጻሕ እቶም ኣብ ቲክቶክ ትነጥፉውን ቆሪጽኩም ናብ ኩሉ ሰብ ንኽትባጻሕ ሼር ክትገብርዋ ደጊመ ብትሕትና ይዕድም እዋኑ ዘበነ ቴክኖሎጂ ስለዚ ንሕና ኤርትራውያን ውን ኣብዚ ዘበን ክሳብ ዝሃለና ነዚ ማሕበራዊ ሚድያ ብኸመይ ንጥቀመሉ ብፍላይ ኣብ ሃገርን ሃገራውነትን እዛ ሓጻርን ኣዚ ኣገዳሲትን መልእኽቲ ናባኹም ከብላ دقي إرترا ديجيتال شعبية نزي محبراوي ميديا بزن أزين أقدستي نتبتات بحبراوي وهدت رم اسكنبلو قداماي نهاجري قنعي خون جيجا كال اسب سلزي كلا خلل كلا أي بناي إثيوبيا بروباغندا ماشن زفنو كله حاسوتن متمزازن متلالن كنك ألعو سالساين نفسه كفناي سايبر متقعتي بحقتاتن بنقحاتن كن مكتو فتوتو صفات وكي حقب عيني زبككي ما أسكال كوينو تاي مسيلوكي ناتي بمخانكي ناتي عسي زهر فكي هاجري فتوتو زفات وكي حقب عيني زبككي ما أسكال كوينو تاي مسيلوكي ناتي بمخانكي ناتي عسي زهر فكي هاجري كابزي قتيلن ابزلو حصرتي مدبات كبلوكم اتو ابراهيم عبدو امخاري حقي ام منستر غدات وصاي اب اهغراوي بيت فرد حق بحر تمرتو بعوض زازيمو من اسي ابراهيم عبدو كام منستر غدات وصاي ارترا اب هامبورغ جرمن اب زركب اهغراوي بيت فرد حق بحري ناي 9 اوارح ITLOS بزعبا حق بحري بعوض زازيمو هاجرنا ارترا اب اهغراوي مغابئاتات بمن اسي دبلومات دقات وكلالا من اسي ابراهيم عبدو اب كولج طباباتن محبراوي سنفلطتن عد قيح بحقي دحر ممرقو ام منستر غدات وصاي امخاري حقي منستر غدات وصاي إرترا أتو عثمان صالح كوينو خجلجل مصنوعي يذكر أكايريت سرا حبرت أوروبا بأفريقيا ناب أسمرا عدت أكايدا أبتعدت أكايريت سرا حبرت أوروبا مس منستر عثمان صالح منستر زينا يمان جبر مسكال مس حلافي كتبه وقديات تقدف حقوس جبري وات أبكلتي أو زمدنات تركب أكايدا أمباسادر فسحاتين بيتروس مسبب سلطان شودن زررب أكايدو أمباسادر إرترا أب ريبابليك إيطاليا تنقاساسي أمباسادر نقسنت شودن أتو فسحاتين بيتروس مزتفلاليو لعلوت سبب سلطان شودن كاب 3 كساب 10 ميازيا أب ستوكولم زررب أكايدو فتصامي قديات إرترا أب حبرات منقسات أمريكا أتو برهان قبره هوت ناب إمباسي قبطي أب حبرات منقسات أمريكا تراخيبو أب كلتي أو زمدنات زتكور ركب أكايدوم بتوسخي كلتيوم سبب سلطان أو واشنطن دي سي زكايد زولو تعرتات كحيلون كواهدون حبراوي باقي كلتيان هاجرات أم مفتار زيادة وحسن رجون قرن أفريقيا بناي متحببار شركنتن مكببار لولاونتن مريتاوي حدنتن مدنفع تسمامعهم منشي حبريتا إمباسي إرترا أو واشنطن دي سي نقفا بريس كابز قتيلون كبران تخاتلتي شامبيون إرترا 2023 كسانة ولد ميكيل أبتي أب سويسرلاند زركب ماكل مسلطني UCI تتصمبيرا درو لممدات جميرا تركب إذا أب قصبتاوي وددرات لعول بقعات زلوا وعرو إرتراوي تقراداميت أب زحلف عامت أب فرنسا بجنفر ماكل مسلطني نايزة تكال تترنيفا أب زكايدوتم وددرات بركت زبول عوتات كتقوانات أفكي إلايا كسانة ولد ميكيل أمونغو أزي توسرو زلاني حسابن قبرن تكنيكاون تمرتين علت 10 ميازياون قبراوي وددر أب فرنسا مسموكرات ناي بروفيشنال تقرادمتي أب جراند بريكس تشامبيري نخطو ورادر مدب تتحيزو الله يركب صبوق عدل نزل على عبيت كسانة أجوغي منشي إريسكاتو سايكل نيوز حموشته مدرخات زنبرو زرهينن 2025 مغارجو عاصيو بروفيشنال تقداما يهنو قملو برهان اب حفشاو يدمر غزي ربع درجه بمحاز مسقداموت بلوصات وددر زازيمو بروفيشنال تقداما كازاخستاناويت كلب استانا زخونه يهنو قملو برهان كابزو وددر 100 نطبينا UCI نولقو نغانتو هاغراويت غانتا إرترا امطيو يركب
ሄኖክ ኣብቲ ናይ መወዳእታ መዛዘሚት ሓሙሸይቲ መድረኽ ንሓንቲ ካፕተን ኣሞንጎ ዝነበራ ቦናስ ግዜ ዘውህባ ቅጽበታዊ ውድድር ቀዳማይ ኮይኑ ብምዕዋት ብዝረኸቦ 3 ካልኢት ቦናስ ተሓጊዙ እዩ ኣብ ሓፈሻዊ ድምር ግዜ ካብ 6ይ ናብ 4ይ ደረጃ ክድይብ ክኢሉ ጋንቱ ኣስታና ብኣሮን ጌትስ ኣቢላ ኣብ ሓፈሻዊ ድምር ግዜን ቀጠልያ ማልያን ናይ 3ይ ደረጃ ሒዛ ኣብ ፖድየም ዛዚማ ነዚ ውድድር ዩክሬናዊ ካይሬሎ ጻሬንኮ ቀዳማይ ኮይኑ ክዕወተሉ እንከሎ ቤልጅማዊ ክሪስቲያን ካልኣይ ደረጃ ሒዙ ውድድሩ ዛዚሙ ዙር ሜርሲን 2025 ንኸላይ መዓልቱ ቀጺሉሎ ኣብ ዝወዓለ መጥቃዕቲ ፈጺሞም ዝሃደሙ 6 ተቃዳድንቲ ሕንጻት ክረግጹ እንከለዉ ቀዲሞም 50 ካልእ ድሒራ ናብ ሕንጻት ዝበጽሐት ዓባይ ጉጅለ በዓል ዓብይ ራእይ ውልዶግን ከ ኮኸብ ሓድሽ ኣባል ጀርመናዊት ክለብ ባይክ ኤድ ሚልኪያስ ማእከለ ንምኩራትን ዓበይትን ተቃዳድንቲ ዓለምና ብተኣምራታዊ ብቕዓት ኣላሽ ኣቢሉ ቀዳማይ ኮይኑ ብምዕዋት ንዓባይ ጉጅለ ክስዕራ ብምኽኣሉ መበል 7ይ ደረጃ ሒዙ ውድድሩ ብዓወት ዛዚሙ ተመተከሎሚ ሎሚ ተመዓሶም ወልዓወዲ ሙሴ ወዲዮን ኣሕሳምሶም والعود برهي والعود نقاش نبرد في الفيديو مني حرمزنا يقاش عدي ويزيرو عدي ويزيرو زعدي سعيرا كلهم زيرو عدي ويزيرو عدي ويزيرو زعدي سعيرا كلهم ካብዚ ቅጽላ ቢለውን ፕሬዝዳንት ኢሳያስ አፈወርቅን ጀነራል አብዱል ብርሃንን ኣብ ኣስመራ ርክብ አካይዶም ፕሬዝዳንት ኢሳያስ አፈወርቅን ኣብ ወንበር ሉዕላዊ ባይቶ ሱዳን ጀነራል አብዱል ፈታህ አልቡርሃን ኣብቲ ኣብ ሰዓታት ድሕሪ ቀትሪ ኣብ ኣስመራ ርክብ ዘካይድዎ ኣብቲ ኣብ ኣዳራሽ ሃገር ዝተካይደ ርክብ ፕሬዝዳንት ኢሳያስ አፈወርቂ ከምውን ጀነራል አብዱል ብርሃን ኣብ ምዕባል ክልቲኣዊ ዝምድናታት ኤርትራን ሱዳንን ግጭት ሱዳን ምዕባለታቱን ከምውን ክልቲአን ሃገራት ዝምልከት ዞባውን ዓለማውን ጉዳያት ብዕምቆት ዘትዮም ፕሬዝዳንት ኢሳያስ አፈወርቂ ዝሃቦ መግለጺ መንግስትን ህዝብን ኤርትራ ንሓው ህዝቢ ሱዳን ዝገብሮ ቀጻሊ ደገፍ መትከላውን ሕልናውን ከም ዝኾነ ብምርግጋጽ ግጭት ሱዳን ካብ ግዳማዊ ምትእትታው ናጻ ኮይኑ ሰላማዊ ፍታሕ ንኽረክብ ህዝብታት ዝዞባ ኣብ ጎን ህዝቢ ሱዳን ደው ኢሉ ኣበርክቱ ክገብር ጸዊዑ ኣብ ወንበር ሉዕላዊ ባይቶ ሱዳን ጀነራል አብዱል ፈታህ አልቡርሃን ንኤረና ኣብ ዝሃቦ ሓጺር ቃለ መሕተት ኣብ ኣስመራ ዝገበሮ ናይ ሓደ መዓልቲ ናይ ስራሕ ምብጻሕ ብዛዕባ ምዕባለታት ግጭት ሱዳን መርሒነት ኤርትራ መብርሂ ንምሃብ ከምውን ንመንግስትን ህዝብን ኤርትራ ስለትን ህዝቢ ሱዳን ዝገብሮ ቀጻሊ ገደብ ዘይብሉ ደገፍ ምስጋና ንምቕራብ ዝዓለመ ከም ዝኾነ ገሊጹ ኣብ ወንበር ሉዕላዊት ባይቶ ሱዳን ጀነራል አብዱል ፈታህ አልቡርሃን ሰዓት 2 ድሕሪ ቀትሪ ኣስመራ ኣብ ዝኣተወሉ ፕሬዝዳንት ኢሳያስ አፈወርቂ ብናይ ክብሪ ሰልፊ ተቐቢልዎ ሰዓት 4 ፈረቓን ድሕሪ ቀትሪ ድማ ዕዶቱ ዛዚሙ ብተመሳሳሊ ወግዒ ተፋንዩ ኣብቲ ናይ ምቕባልን ምፍናውን ስነ ስርዓት ሚኒስትር ጉዳያት ወጻኢ ኤርትራ አቶ ዑስማን ሳልሕ ከምውን ፈጻሚ ጉዳያት ኤምባሲ ሱዳን ኣብ ኤርትራ ቃዛ ባክበር ተረኺቦም ነይሮም ካብዚ ብምቕጻል ዘቕርበልኩም ደቂ ሪመይ ኣብ እዋን ቅልውላው ምቁራጽ ረድኤት ሃገራት ካብ ኤርትራ ክቆምሶ ዝኽእላ 5 ምህሮታት ናህላል ባልጂ ኣዋሃሪት ቤት ጽሕፈት ሕቡራት ሃገራት ኣብ ኤርትራ ትርጉም ዳናይት ገብረ ህይወት ኒውስ ሮም ኤርትራ ከም ሃገር ካብ ፈለማ ኣትሒዛ ምስሳይ ናይ ደገ ሃገራት ይኹን ለገስቲ ውድባት ምስ ቀዳምነት ሃገራዊ መደባታት ተሳኒ ከም ዝኸይድ ያ ክትገብር ጸኒሓ ኣብ መደባትን ቀዳምነትን ወሃብታ ሓገዝ ኣብ ክንዲ ምምርኳስ ናይ ልምዓት ኣጀንዳ ሙሉእ ብሙሉእ ባዕላያ እትቋጻጸሮ ኣብዚ ሕጂ እዋን ኣብ ምዕባል ዝርከባ ሃገራት ከቢድ ናይ ምወላ ጸገም ኣጋጢምዎን ኣሎ እዚ ቅልውላው እዚ ዝመጽእ ሕቡራት መንግስታት ኣሜሪካ እትልግሶ ዝነበረት ረድኤት ብሃንደበት ደው ክተብሎ ብምውሳና እዩ ዝዓበየ ምርኣያ ናይቲ ብደረጃ ዓለም ክርአ ዝጸንሐ ኣንፈት ምንቁልቋል ልምዓታዊ ሓገዛት ድማ ኮይኑ ኣሎ ኣብዚ ውህብቶ ኩነታት እምበር ሞዴል ረድኤት ብዓቢኡ ንቅርጻዊ ጽግዕተኛ ኣብ ረድኤት ድማ ብፍላይ ክንሓስበሉ ግድን ኮይኑ ኣሎ ንነዊሕ እዋን ኣብ ረድኤት ተመርኪሰን ክኸዳት ዝጸንሐ ሃገራት ፖሊስታትን ዳግማይ ክሓስባሉ ተገዲደን ይርከባ ነተን ብዝተፈላለየ ሰብኣዊ ቅልውላዋት ዝሽግራ ዘለዋ ሃገራት ከእሞ ምቁራጽ ረድኤት ሳዕቤኑ ፍጹም ኣዕናዊ ክኸውን እዩ ኣብዚኣተን ኣህጉራዊ ምሕዝነት ምውሳኽ ፋይናንሳዊ ደገፋት ገና ኣገዳሲ እዩ ንኻልኦት ግን እዚ ህሞት እዚ መደባት ልምዓቶም ዳግማይ ክኽልሱ ዕድል ፈጢሩሎም ኣሎ ኤርትራ ብውሱን ጸጋታት ነብስኻ ምኽኣልን ምልማዕን ከም ዝከኣል ኣካትዓን ኣነቓቕሓን ዝኾነ እዋናዊ ምህሮ ዝቕሰማ ሃገር እያ ንሽርክነት ሃገራት ምዛ ሃገር መሰረት ብምግባር ነዚ እዋን እዚ ዝቃዶ ካብ ሞዴል ኤርትራ ዝርከብ 5 ምህሮታት እንሆ ቀዳማይ ወናኒ መደባት ልምዓት ከምዃን ኤርትራ ገዳማዊ ደገፋት ምስ ኣህጉራዊ ቀዳምነት ተሳኒ ከም ዝኸይድ ያ ትገብር ልምዓታዊ ሽርክነት እንተላይ ደገፍ ውድብ ሕቡራት ሃገራት ብናይ መንግስቲ ሃገራዊ ስትራቴጂኦም ዝምእዘኑ እዚ ስሩ መሰረት ናይቲ ምእዘና ፍልስፍና ነብስኻ ምኽኣል ኮይኑ ንመደባት ብመንጽር ንነዊሕ ዝጠመተ ዘላቕነት ዝግምገም እዩ እዚ ድማ እታ ሃገር ኣብ ክንዲ ብቀዳምነት ናይ ለገስቲ እትምራሕ ልምዓታዊ መደባታ ባዕላ ክትቆጻጽሮ ኣኽኢልዋ እዩ ኤርትራ ኣብ ተሓዳሲ ጸዓት ህንጸት ዲጋታት ምዕቃብ ሓመድ ዝገበረቶ ወፍሪ ካብ ጽግዕተኛ ረድኤት ሓራ ገይርዎ ኣሎ ኣብዚ ንጹር ክኸውን ዘለዎ ርእሰ ምርኮሳ ማለት ተነጽሎ ማለት ኣይኮነን ኤርትራ ብዙሓት መሻርክቲ ኣለውዋ እንተላይ ኢጣልያ ቻይና ዓባይ ብሪጣንያ ጃፓን ሕቡራት ሃገራት ድማ መዛሃገር ንነዊሕ እዋን ዝቐጸለ መደባት ሒዙ ኣብ ፀሓያዊ ጸዓት ትምህርቲ ጥዕና ውሕስነት መግቢ ክሌማን ካልእን ብሓባር ይሰርሕ ኣሎ እዚ ሽርክነት እዚ ብመቐን ቀዳምነት ልምዓት
ቅድን መሪሕነትን መንግስቲ ኤርትራ ዝቃነዩ ካልኣይ ውሽጥኻ ምጥማት ዘቤታዊ ጸጋታትካ መጉልባት ኤርትራ ብ2005 ንጥፈታት ተካረዲት ኣሜሪካ USAID ዶምስ ኣበለቶ ብዙሓት ወገናት እዚ ሃገር ብዘይ ሓገዝ ወይ ብዘይ ረድኤት ብኸመይ ክትቅጽል ክብሉ ተሰሚዖም እዮም ዳርጋ ድሕሪ ክልተ ዕቁድ ግን ኤርትራ ኣብ ዘቤታዊ ጸጋታት ተመርኩሳ ናይ መሰረታዊ ጠለባት ብምትኳር ማሕበራዊ ጽወና ዘላቕነቱ ከተውሕዝ ተራእያ ኣብ ሕርሻ ጥዕና ተሓዳሲ ጸዓት ዝሰራሓቶ ስራሕ ድማ ከም ሞዴል ክጥቀስ ዝኽእል እዩ ሳልሳይ ወፍሪ ኣብ ሰብኣዊ ጸጋ ኤርትራን መሰረታዊን ማሕበራውን ኣገልግሎት ውሕስነታ ከም ትምህርትን ኣገልግሎት ጥዕናን ውሕስነት ምግብን ቀዳምነት ሂባቶ እያ ኤርትራ ሓንቲ ካብተን ሸቶታት ልምዓት ሚሊኒየም ኣብ ጥዕና ዝጨበጣ ውሕዳት ሃገራት እያ ሓደ ኣብነት ካብቲ ዕውት ሜላታት ናብቲ ብቐሊሉ ክብጻሕ ዘይከኣል ከባቢታት ዝቐንዐ ናይ ኣጋር ሓኪም ፕሮግራም እዚ ተበግሶ እዚ ነቶም ብምኽንያት ረሓቕን ቅርፂ መሬትን ማሕበራዊ ኣገልግሎት ንምርካብ ዝጽገሙ ዓድታት ካብቲ ኮም ሰራሕተኛታት ጥዕና ብምቁጻር ብምስልጣን ኣገልግሎታት ከም ዝህቡ ምግባር ኮይኑ እዚ ሜላ እዚ ኣብ ምክትታል ጥዕና ህዝቢ ርሑቕ ገጠራት መሰረታዊ ለውጢ ዘምጽእ እዩ ብዘይካዚ ኤርትራ ጉዳይ መሰላት ደቂ ኣንስትዮ ማዕርነት ምስ ታሪክ ሓርነታዊ ቃልሲ ተኣሳሲሩ ልዑል ኣተኩሮ ዝገበረትሉ እዩ በዚ ድማ ፖሊስታት እታ ሃገር ንምስፋሕ ትምህርትን ቁጠባዊ ዕድላትን ኣንስትን ኣዋልድን ኣብ ግምት ዘእተወዩ ሰፊሕ ጎስጓስን ሸፈነን ክታበት ተላባዓት ሕማማት ንምቁጽጻር ዕድል ክፍጠር እንከሎ ከምዚ ሰሮቱ ጻዕርታት ምዕቃብ ማይን ሓመድን ድማ ንመደባት ውሕስነት ምግቢ ኣደንፊዕዎ እዩ እዚ ተበግሶ እዚ ኣብ ሰብኣዊ ጸጋ ወፍሪ ምግባር ክሳብ ክንደይ ናብ ዘላቕ ልምዓት ከም ዘምርሕ ምርኣያ እዩ ራብዓይ ልምዓት ጻዕሪ እኩባት ምግባር በተዛማዲ ውሕድ ህዝቢ ዘለዋ ኤርትራ ህዝባ በሓያል ባህሊ ዜግነታውን ሓላፍነታውን ዝተዋፍየ ዝተኾስኮሰ እዩ ንኣብነት ንሕርሻን ዝስተን ዝኸውን ማይ ንምኽዛን ዝዕመም ህንፀት ንኣሽቱ ዲጋታት ብኮሚ ዝምራሕን ዝትግበርን እዚ ኣገባብ እዚ ስምዒት ዋንነት ዝፈጥር ዘላቕነት ዘውሕስ ወጻኢታት ዘውሕድ ብኽነት ዘወግድ ብዘይ ብልሽውና ብመሻርክቲ ልምዓት ዝውሃብ ነፍሲ ወከፍ ዶላር መዓልኡ ርሒብ ከም ዝኸውን ዝግበር ድማ እዩ ሓሙሻይ ነዊሕ ብምጥማት ተጸማምነት ምጥራይ ኤርትራ ነዊሕ ብምጥማት ንዘላቕነት ተጸማምነትን ቀዳምነት እያ ትሰርዖ ወፍሪ ኣብ ፀሓያዊ ጸዓት ምህናጽ ዲጋታት معقاب ماين حمدن كاب سقعتنيا رديئتن ናይ ደገ ምትእትታውን አገላጊልዋ እዩ ሕብራት ሃገራት ክሌማ ኣብ ግምት ዘእተወ ፕሮግራም ብምውጻእ ሓረስቶት ደርቂ ዝጻወር አገባባት ክርዕሙ ይደጋገፍ ኣሎ ፋይናንሳዊ ማሕነቆታት ንግሎባላዊ ልምዓት ጻዕርታት ጉድሆ ኮይኑሉ ኣብ ዘሎ እዋን ኣብ መዳይ ምርዓም ክሌማ ዘላቂ ሕርሻው ልምዓት ከምውን ሓርነት ጻዓት ኣበርቲዕኻ ምስራሕ ኣዝዩ አገዳሲ ኮይኑ ኣሎ متقللي حساب علماوي ملكعت متحققازي قيايري زلو بزحات منግስትታት ድማ ነዚ እንዳተሸምረረ ዝኸይድ ዘሎ ለክስን ምወላን ምርዓሙ ይቃለሱ ኣለዎ ተመክሮ ኤርትራ ልምዓት ሱር መሰረቱ ዘቤታው ምዃኑ ዝእምት እዩ ግዳማዊ ሓገዝ ለውጥን ዘላቅነትን ልምዓትን ኣምርግጋጽ በመጠኑ ክሕግዝ ዝኽእል እኳ እንተኾነ ኮማዊ መሪሕነትን ሃገራዊ ስርዓትን ናይ ገዛ ርእሱ መንገዲ ከም ዝቕይስ ምግባር ወሳኒ እዩ እዚ ክበሃል እንከሎ ናይ ኤርትራ ሞዴል ርእስኻ ምኽኣል ጸገማት ዘይብሉ ጡጡሕ መንገዲ ማለት ኣይኮነን ናቱ ቡድሆታት ኣለዎ ኣብ ብዙሕ መዳይ ንግዚኡ ሕጽረታት ጸገማት ከጋጥም ይኽእል እዩ وفري بمحساب سفيح عدلات شغلت أم مفتار بحتى وكفال أم معبالن قلطف زي كخون يخيل بز مخنيات كينو يهلو بدهوتات نابت زعبي علامة أرحيكا متأمات نابقون مبصاح لعل متأمامي حاتد إذا خوينو جن إرتراز استخدتلو فلسفنا رأسخا مخال هاجرات بزي رديت بخمي نفسن كيلن تساني عندو كبلانك قسقساني خلا زبل عبي حتو زلعل فولي تمكرو خوينو الله أقراونت تسرتي لولاونت زحلو وفويزي قاد هانتي فغري عمر زجور ورقاو دام استفر دلدل ولود وطات أقراونت تسرتي لولاونت زحلو وفويزي قاد هانتي فغري عمبو زجور ورقاو دام استفر لبغي صنبلاي زحلال درع عنك لا خوينونا لو طلال لا زطعمان متننا ورسو رزين كبرا ملسو نجسو ويزا إريترا ويزا إريترا ويزا إريترا إريترا
نسلسلو تقا حاجر حاجر نعاخ ونينو حاجر حاجر صعرام نبوينو قوفو خبر كيتو رائخ قوبيتو زسنبر بودو مسكور هوتو ليدو سلطن تناي صباح سجير كي أخرقوا انقالوا تخطري عرحل ولا بري وحس كي بحري أقراونت تسرتي لولاونت زحلو وفويزي قاد هانتي فغري عمو زجمو ورقا ودم استفر لبري صنبلايو صنبلاي زحلل لا تدعمان متننا ورسو رزين كبرا مليسو نقسو ويزا إريترا ويزا إريترا ويزا إريترا إريترا حاجر حاجر ساما خبور تيغا حاجر حاجر ناس نسلو تقا حاجر حاجر نعاق ونينو حاجر حاجر صعرا نبوينو قوفو خبر كيتو رائخ قوبيتو سسنبر بودو مسنور وتوليدو سلطن تناي صباح سجير كي أخرقوا انقالوا تطري عرحل ولا بري وحس كي بحري إسرائيل سغفاي بلقي لنا لنا مبسعاخ نحلو خم قدمنا جوخي إسرائيل سغفاي بلقي لنا مبسعاخ نحلو كم قدمنا برهويلو بنا توريكي منا روحنا يوتن فاسا سعيرا أبسا عجوغي إريتراي سغفاي بلقي لنا مبسعاخ نحلو كم قدمنا أغلنا برهويلو بنا توريكي منا روحنا يوتن فاسا سعيرا عبسا عجوخي إريتراي سغفاي بلقي لنا مبسعاخ نحلو كم قدمنا عجوخي إريتراي سغفاي بلقي لنا مبسعاخ نحلو خم قدمنا
دكريمي كسب بخالق فيديو زملسكم تطعمو سسناي تطعمو نعصبات ودقت وهدقنيتنا هاغراو خبرات زلالماو زخرن سماتاتنا وترو عوتنا عفاش فلفل تي في